سلام كما يتعلو كبرى سمعتنا زي هارميني ميديايو حتى زيناتات عالم حزنا لكم قريبنا لنا نمكتالكم نعدم بسنكي كوينات يوكرين عداقا ستوكولم ينقل قلالو اب شودن فتنا سيرنا تخايدو شودن وين ناب روسيا كيقعزو متنقاطا قريبو UN قطري سدتنياتات يوكرين لعلي 1.7 مليون بصيحون ካልኦትን ዜናታት ክህልውናዮም ሕጂ ናብ ዝርዝራቶም ኣብ ዩክሬን ብሰንኪ ዝካየድ ዘሎ ኩናት ሎሚ ንግሆ መንቆልቋል ብርክሽ ወደን ኣጋጢሙ ምንባሩን እዚ ድማ ኣብ ልዕሊ ኣውፈርቲ ሸቕላ ፈጢሩ ምህላውን ተገሊጹ ዕዳጋ ብርክሽ ወደን ካብዚ ክሳራታቱ ኣብ ዝሓፀረ ግዜ እኳ እንተሓወየ ካብ ምጅማር ወራር ሩስያ ኣትሒዙ ብቐጻሊ መንቆልቋል ከእንግድ መጽንሑ እዩ ዝግለጽ ዘሎ እዚ ኩናት ኣብ ዋጋ ነዳድን ጋዝን ኣስዒብዎ ዘሎ ተወሳኺ ሰከም ኣብ ልዕሊ ነጋዶ ሸቕላ ፈጢሩ ምህላው ኣብ ንግዳዊ ጉዳያት ትንተና ዘቕርብ ክርስቲያን ኣስትሮም ምስ ሬድዮ ሾደን ኣብ ዝገበሮ ቃለ ምሕትት ገሊጹሎ ትማል ሶኑይ ሰዓት 3 ድሕሪ ቀትሪ ኣብ መላእ ሾደን ፈተነ ግዳማዊ ናይ መጠንቃቕታ ሲረና ተኻይዶ እዚ ፈተነ ኣብ ዓመት 4 ግዜ ዝካየድ ኮይኑ ኣብ ወርሓት መጋቢት ሰነ መስከረምን ታሕሳስን ሶኑይ መዓልቲ ክካየድ እዩ ናይዚ ሲረና ፈተነ ድርኺት ኣብ ዓለምና ዝምዕብል ዘሎ ኩነታት እዩ ሰባት ነዚ ሲረና ናይ ኩናት ወይ ካልእ መጠንቀቕታ ገይሮም ክወስድዎ የብሎምን ክብል ኣብ ኤጀንሲ ሲቪላዊ ተኽእሎታት ሃኬን ማርክሶን ኣተሓሳሲቡሎ ሾደናውያን ናብ ሩስያ ከይጓዓዙ መጠንቀቕታ ቀሪቦ ሚኒስትሪ ጉዳያት ወፃኢ ሾደን ብቕድሚ ማሊ ሰንበት ኣብ ዘውፅኦ ናይ ጉዕዞ መምርሒ ዜጋታት ሃገር ናብ ፌደሬሽን ሩስያ ካብ ምጋሽ ክቁጠቡ ኣተሓሳሲቡሎ እዚ ብምኽንያት ኩናት ዩክሬን ወፂኡ ዘሎ ሓበሬታ ክሳብ ብኻልእ ዝትካእ ተግባራዊ ክኸውን ይኢሉሎ እቲ መምርሒ ኣብዚ መጠንቀቕታ ሰፊረን ዘለዎ ኣካላት ሰለስተ ሃገራት ዩክሬን ቤላሩስን ሞልዶቫንን ተባሂሉሎ ቁጥሪ ስደተኛታት ዩክሬን ልዕሊ 1.7 ሚልዮን በፂሑ ወራር ሩስያ ኣብ ልዕሊ ዩክሬን ካብ ዝጅመር 10 መዓልታት መሊኡሉ ኣብ ዘለሉ እዋን ልዕሊ 1.7 ሚልዮን ዩክሬናውያን ካብ ሃገሮም ከም ተሰዱ ኣብ ውድብ ሕብራት ሃገራት ላዕለዋይ ኮሚሽነር ስደተኛታት UNHCR ኣፍሊጡ ትማል ሶኑይ ጥራይ 1,735,068 ስደተኛታት ከም ዝመዝገበ ዝገለጸ UNHCR እዚ ምስ ቅድሚያ ዝነበረት መዓልቲ ተመዝገበ ኣሃዝ እንክወዳደር ናይ 200,000 ወሰኽ ከም ዘለዎ ኣፍሊጡ ፍርቂ ካብዞም ስደተኛታት ቆልዑ ምዃኖም ማዕከን ቆልዑ ውድብ ሕብራት ሃገራት ዩኒሴፍ ገሊጹሎ ኣውሮፓ ክሳብ 5 ሚልዮን ዝበጽሑ ስደተኛታት ዩክሬን ንምቕባል ድልውቲ ክትከውን ከም ዘለዋ ሚኒስተር ጉዳያት ወፃኢ ኣውሮፓዊ ሕብረት ዮሴፍ ቦሬሊ ኣፍሊጡሎ ቦሬሊ ነዚ ዝበለ ኣብ ሞንቴፕለር ፈረንሳ ዝካየድ ኣኼባ ሚኒስተራት ጉዳያት ወፃኢ ኣውሮፓዊ ሕብረት ኣቐድማ ኣቢሉ እዩ ተባሂሉሎ ምስ ሃርሜኒ ሚድያ ይኹም ዘለኹም ክቡራ ሰማዕትና ዜናታትና ይቕጽል ሩስያውያን ብዛዕባ ኩናት ዩክሬን ሓቂ ከጋውሑ 29 ስሙያት ደረስቲ ጸዊዖም ተሸለምቲ ኖቤል ዝርከቦም 29 ስሙያት ደረስቲ ዜጋታት ሩስያ ብዛዕባ ኩናት ዩክሬን ሓሶትን ፕሮፓጋንዳን ዘይኮነ እቲ ሓቂ ክጽብጽቡ ዝጽውዕ ክታብ ምንባሮም ተገሊጹ ህዝቢ ሩስያ ንብርክት ዝበለ ዓመታት ሓሶታት መንግስቲ ክቕለብ ይሕሊፍዎ ኣብታ ሃገር ናጻ ዘበለ ምንጭ ሓበሬታ ኩሉ ተዓጽዩ መራሕቲ ተቃወምቲ ሰልፍታቱን ኣፎም ክዕበሱ ተገይሩ መንግስታዊ ማዕከናት ዜና ከም ቃሕተን ዜና ዝፍብረኻሉ ኩነታት ተፈጢሩ ክብሉ እቶም ደረስቲ ኣብ ጋዜጣ ዳገንስ ኒሂተር ኣብ ዝወፀ ጻውሒቶም ገሊጾም ኣለዉ ሩስያ ንዩክሬን ካብ እትወራ ንድሓር ኣብ ልዕሊ ሰራዊት ሩስያ ዝወረደ ስዕረት ዝገልጽ ዜናታት ከም ፕሮፓጋንዳ ሃገራት ምዕራብ እናተገብረ ክቐርብ ምጽንሑ ዝሓበሩ እቶም ደረስቲ ህዝብታት ሩስያ ቤላሩስን ኣብ ትሕቲ ቁጽጽር ሩስያ ዝርከብ ህዝቢ ዩክሬንን ብዛዕባ ዝኹናት ሓቂ ጥራይ ክጽብጽቡ ከም ዝግባእ ኣተሓሳሲቦም ኣለዉ ዋላ እኳ ቭላድሚር ፑቲን ዕውርን ጸማምን እንተኾነ ህዝቢ ሩስያ ቋንቋኦም ንዝዛረቡ ካልኦት ዜጋታት ክሰምዑ ይኽእሉ እዮም ዝብል እምነት ኣሎና ኢሎም ኣለዉ እቶም ደረስቲ ገለ ካብዞም ከተምቲ እዚ ጻውዒት መርመራዊ ጋዜጠኛን ጸሓፊትን ስቬትላንድ ኣሌክሲየቪች ዜጋ ጀርመንን ሮማንያን ዝኾነት ተሸላሚት ኖቤል ደራሲት ሄርታ ሙለር ከምኡውን ፖላንዳዊት ደራሲት ኦልጋ ቾካርቡክ እየን ተባሂሉ
ኖርዌጃው ጦርጦር ግብረ ሽበራዊ ኣብ የመን ተታሒዙ ብግብረ ሽበራዊ ስራሓት ዝጠርጠር ኖርዌጃዊ ኣንደርስ ካሜሩን ኡስተንቪክ ኣብ የመን ኣብ ትሕቲ ቁፅጥር ምውዓሉ ኣገልግሎት ጸጥታ ንኖርዌጃን ብሮድካስቲንግ ኣብ ዝሃቦ ሓበሬታ ኣመልኪቱ ኣብዚ ሕጂ እዋን ክንብሎ ንኽእሎ ነገር እንተሎ እዚ ጦርጦር ኣብ ርእሰ ከተማ የመን ሰንዓ ኣብ ትሕቲ ቀይዲ ምህላዊ እዩ ክብል ኣባልቲ ኣገልግሎት ጸጥታ ሃሪስ ሂሮኖቪካ ነቲ ማዕከን ዜና ገሊጹሉ 43 ዝዕድሚኡ ካሜሩን ኦስተንቪክ ቅድሚ 10 ዓመታት እዩ ናብ አልቃዒዳ ጨንፈር የመን ተጸምቢሩ ቦምባታትን ነቶክትን ከምኡን ኣብ ተሽከርከርቲ ጌርካ ዝትኮስ ነቶክቲ ምስራሕ ከም ተማህረን ኣብ ዝተፈላለዩ ግብረ ሽበራዊ ስራሓት አልቃዒዳ ከም ተዋፈረን ብክፍሊ ጉዳያት ወፃኢ ኣሜሪካ ቢሉ ክግለጽ መጽንሑ ኖርዌይ ቱዴይ ዝተባሃለ ማዕከን ዜና ገሊጹሎ ኣሞዳታ ኖርዌይ ኣብ ዝርዝር ጸላእት ሩስያ እተባለ ሃገራት ኣትያ ተባሂሉ ሩስያ ንዩክሬን ድሕሪ ምውራራ ኖርዌይ ካብተን ኣብ ልዕልያ እገዳታት ክጸንዕ ዝደገፈ ሃገራት ብምዃና ኣብቲ መንግስቲ ሩስያ ዘጽደቆ ዝርዝር ጸላእት ሩስያ ዝኾና ሃገራትን መሬታትን ከም ዝኣተወት ተገሊጹ እዚ ኣብ ልዕሊ ሩስያ ናይ ቢዝነስ ኮማን ህዝባን ናይ ጽልእ ተግባራት ዝፈጸማ ብዝብል ኣርእስቲ ንውሕ ዝበለ ዝርዝር ሃገራትን ትካላትን ዘካተተ ጸብጻብ ብመንግስቲ ሩስያ ዝጸደቀ ምዃኑ ኣገልግሎት ዜና ሩስያ ታስ ሓቢሩሎ ብዘይካ ኖርዌይ ከምኒ ኣሜሪካ ካናዳ ሃገራት ኣውሮጳዊ ሕብረት ብሪጣንያ ዩክሬን ሞንቴኔግሮ ስዊትዘርላንድ ኣልባንያ አንዶራ አይስላንድ ሌቸስቴን ሞናኮ ሰሜን መቄዶንያ ጃፓን ደቡብ ኮሪያ ኦስትራሊያ ማይክሮኔዥያ ኒውዚላንድ ሲንጋፖርን ታይዋንን ኣብ ዝርዝር ኣትየን ኣለዋ ተባሂሉሎ ባርኮብራ ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና ስለምክትታልኩም ነመስግን ሰላም